شالوم شالوم بلوتات بيتسب እግዚአብሔር አምላክ ከመይ ጸኒሕኩም አነ ሓውኩም ሰላሕ አዲኔ እዚ ዝበለጸ ቃል ንዝበለጸ መዓልቲ ዝብል ፕሮግራም ናይ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሒዘልኩም መጽ ኣለኹ ሎሚ ንካፈሎ ቃል ኣብ ስሙ ደው በሉ ዝብል እዩ ኣብ ስሙ ደው በሉ ሪኹም ካብታ ንጎይታና ኢየሱስ ክርስቶስ ምስ ኣመንኩም መዓልቲ ጀሚርኩም ካብታ ዳግም ዝተወለድኩምላ መዓልቲ ጀሚርኩም እግዚአብሔር አምላክ ኣብቲ ልዕሊ ኩሉ ልዕል ዝበለ ስም ናይ ወዱ ኣብኡ ደው ክትብሉ ይፍቅድልኩም ኣብኡ ኾንኩም ክትነብሩ ይፍቅድልኩም ኣብኡ ኾንኩም ክትጎዩ ይፍቅድልኩም እዚ ማለት ልዕሊ ዓቕምኹም ልዕሊ ክእለትኩም ልዕሊ ኣለኒ ትብልዎ ደረጃኹም ዝሓለፈ ናብራ ስለ ዘዳለወልኩም ነቲ ናብራ ዝበቅዕ ትነብሩሉን ደው ትብሉሉን ፈጺምኩም ዘይትወድቁሉን ስም ናይ ወዲ ኢየሱስ ክርስቶስ ይሂቡና መጽሐፍ ክዛረብ ከሎ ከምዚ ኢሉ ኣብ ቆሎሴ ምዕራፍ 3 ጥቕሲ 17 ከምዚ ኢሉ በቃል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና ኢየሱስ ግበርዎ ብኡ ኻን እግዚአብሔር አቦ አመስግንዎ እግዚአብሔር አምላክ ንዕኡ ምስጋና እነምጸሉ ህይወት አባና ኸርኢ ስለ ዝደለየ ንምስጋና ዝበቅ ህይወት ዘመጽእ ናይ ወዱ ስም ይሂቡና ኣሕዋት ኣብዚ ስም እዚ ደው ኢልካ ከመይ ኢልካ ክትወድቕ ትኽእል ኣብዚ ስም እዚ ኾንካ ትጎየ ጎያ ከመይ ገይሩ ደው ክብል ይኽእል ኣብዚ ስም እዚ ኾንካ ድጀመርካዮ ቢዝነስ ከመይ ኢሉ ክወድቀካ ይኽእል ኣብ ስሙ ተወኪልካ ትነብሮ ናብራ ከመይ ገይሩ ካብ ክብሪ ክጎድል ይኽእል ኖ ኣብ ስሙ ደው ኢልካ ትኸዶ ዘበለ ኩሉ ኣይወድቕን እዩ ኣብ ስሙ ደው ኢልክ ትኸድዮ ዘበለ ኩሉ ኣይወድቕን እዩ ንምንታይ እቲ ስም ተሓያል እቲ ስም ስልጡን እዩ እዚ ስም እዚ ልዕሊ ኩሉ ኣስማት እዩ ኢየሱስ ከምዚ ኢሉ ኣብ ማቴዎስ 28 መጨረሻ ክዛረብ ከሎ ኣብ ሰማይን ኣብ ምድርን ኢሉ ኩሉ ስልጣን ንዓይ ተዋሂቡኒ ኢሉ ስለዚ ኪዱ ኢሎም ሪኹም ብምንታይ ኪድ ኢሎም በቲ ኣብ ሰማይን ኣብ ምድርን ሙሉእ ስልጣን ዝሓዘ ስሙ ይኺድ ኢሎም ብሩኻት ኣብዚ ስም እዚ ከም ዘለኹም ክትሓስቡ ጀምሩ ኣብዚ ስም እዚ ደው ኢልኩም ከም ዘለኹም ክትርድኡ ጀምሩ ነዚ ስም እዚ ኣዝኹም ኣቕልቡሉ ስለዚ ነብስ ወከፍ ናይ ህይወትኩም ስጉምቲ ንርእስኹም ሓሊፍኩም ንስሙ ተወኪልኩም ሰጉምዎ ንርእስኹም ሓሊፍኩም ኣብ ስሙ ተወኪልኩም ግበርዎ ሽዑኡ እንታይ ዓይነት ውጽኢት ከም ዘምጸልኩም ክትርእይዎ ኢኹም እወ ኣብ ነብስ ወከፍ ጉዕዞኹም ግሩም ዝኾነ ዝባህ ዘብል ውጽኢት ከተምጽኡ ፍቓድ ኣምላኽ እዩ እዚ ውጽኢት እዚ ግን ብዓቕምኹም ኣይኮነን ብኽእለትኩም ኣይኮነን ብናይ ስሙ ሓይሊ ብናይ ስሙ ብርትዕ ኣብ ስሙ ጥዕናኹም ደው እንተይሉ ደጊምኩም ኣይተሓሙን ኢኹም ኣብ ስሙ ቢዝነስኩም ደው ተቢልኩም ደጊሙ ኮላፕስ ኣይከውንን እዩ ኣብ ስሙ እንተደኣ ኣሎ ኮይኑ ናይ ክርስትና ጉዕዞኹም ጽድቂ ኣምላኻባኹም ክደምቕ ክጅምር እዩ ስሙ የግንን እዩ ስሙ ልዕል የብል እዩ ስሙ ከም ዝከናወነልካ ይገብር እዩ ነዚ ስም እዚ ዝተኣመኑ ኣብዚ ስም እዚ ደው ኢልካ ምኻድ ዝተላመዱ ሰባት ግሩም ዝኾነ ናይ ክብሪ ህይወት ይነብሩሎ እዮም ሕጂ ድማ ናተይ ናትኩምን ወቅትን ጊዜን እሞ ስሙ ደው ኢልኩምሉ ከም ዘለኹም ክትሓስቡ ጀምሩ ኣብ ስም ኢየሱስ ከም ዘለኹም ከተስተውዕሉ ጀምሩ ሽዑ ሕልምኹም ከዓቢ ክጅምር እዩ ነቲ ዝዓበየ ናብራ ንኽትነብሩ ከዓ ክትክእልዎ ኢኹም ንምንታይ እዚ ስም እዚ ከም ትበቕዑ ክገብረኩም እዩ እዚ ስም እዚ ከም ትዕወቱ ክገብረኩም እዩ ኣገልግሎት ዲኹም ጀሚርኩም ኣብ ስሙ ኾንኩም ትገልግሉ ከም ዘለኹም ሕሰቡ ኣገልግሎትኩም ካብ ክብሪ ናብ ክብሪ ክቕጽል እዩ ኣብ ስሙ ደው ዝበለ ኣይወድቕን እዩ ኣብ ስሙ ደው ዝበለ ኣይወድቕን እዩ ኣብዚ ስም እዚ ኾንኩም እዛ ዓመት እዚኣ ናይ ብሉጽነት ዓመትና እሞ ብ10 ኢድ ከም በዓል ዳንኤል በሊጽኩም ክትርከቡ ኢኹም እመንዎ እቲ ስምቲ ብሉጻት ክገብረኩም እዩ ምኽንያቱ ብሉጽ ስም ስለ ዝኾነ ንስኹም ብሉጻትን ክቡራትን ኢኹም ሻሎም